شوعات عينت مثل حدار كريكم يلو معلتي حدار انتي ريالخو دحيرا متيا قديمة تودق سبيت زلات حدار دحيرا متياسي قديمة تودق سبيت زلات حدار رابعي مقلتي ناي حدار انتي يزبل حدار مرجع بمرجع زقوم زمدنا حدار عجا يكون مرجع زي بزح جزي أبيات كريستيانات سلزين الجروي كاب بزحوتها سلزين فلتو نشجرينا كلا حدار زرأخوها أب كله سامع أب كله سامع ولا بحكيتك سامعوا سب حدار زلو ولا مقتل سب سامعوا مالتي أم عما سب سامعوا أم حماي سب أم مخفى سب سامعوا سب حدار زلو بيت كارير له كقلت أخلو خسمعوني يخم حدار بقال كيدان زجمر قدام يتحزوا بقال كيدان زجمر ريكم قال كيدان مجمريو وسيباو ركب فقود زخونلو وسيباو ركب فقود زخونلو زمدنا زفاتو ريكم أبزياون زفاتو يدول للغو زفاقري والكن بينيام حوي حجي ماثماتكس قربتي مهرندي حادثي multiplicative identity نبلو سلازخون مس حادة ترابي حسي السوترا يزخونينا نبلو شيح زربو حادثي شيح يزخون حدار زربو حانت عودكي انت مبلكا حداري حكي حداري انت داخل تتعود كخي حدار زربحو اللي تعودكي دابل عود يزخون اجي ابزي اخيبانا من كم زلنا قرتي كزخاخركم ابزي اخيبا تساتفت زلنا حدار زي قبر يبلنا كلنا سب حدارين سلازي استمرتزين كلنا يدلينا نعي وسخ كمالتي مبزحتنا تخايلنا منبر سلنفلت كات تخايلنا منبر سلنفلت حدش زقسم تمرتي كيهلونا يخيليو كاين ركب نخليناتهم درو تخايلنا نخيل نبر زلنا ግን ካልኦት እንምህሮ ወይ ካልኦት እንካፍሎ ፍልጠት ክህልወና እዩ ኣብ መወዳእታ ከዓ ብውልቂ ምኽሪ እንተደኣ ኣድልየኩም ዘመኽሩ ኣሕዋት ኣለውና ዮናስ ሓዊ ኣሎ ቢንያም ኣሎ ኣማን ኣሎ ዮርዳኖስ ሓፍቲ ኣላ ኣብ መወዳእታ ከዓ ኣነ እውን ኣለኹ ስለዚ ብውልቂ ናይ ምምኻር ግዜ ኣብ ዘድሊ ከዓ እዞም ኣሕዋተይን ኣነን ኮይና ክንሰርሖ ኢና بفلاي إذا تمرتنا حد خفالو لو معلتي إتي مسرت أو تمرت بزعب حدار سلازخوني قال كيدان كم زد ليكم انت دعا تفليتكم زقباكم انت خوينو خا قال كيدان كنت أساسركم إنا مالتي زقباكم انت خوينو قال كيدان زي قلو زمدنا انت دعا حليكم زقا حجي نسون حد خابتي قال كيدان مقدال حدار كاو زعب قدلتي يلنمو قال كيدان كنت أتاتوكم إنا حجي إيو قزاها انت اخذكم نايلو معلتي اقدم نقركم الله انت اين عينت حداري حداركم موداتا تن عينت حدار مسقلتكم اين عينت حداري حداركم ناتن حدار سي مزيات مساسل إلكم كتبلوا ياكم دحرت تمرتي حدا تصبغ زينا زبلكم قلتي the good news is كم قدمنا ايكن كوننينا فقادنيا لبن تدعلينا خوينو حدارنا كاب كفو ناب صبوق ناب زحشي ناب زبلتي نفتم فقد أملاخ ملواتو زي ترفيو أموداتا حنتي حبريتا خبكم منتي استمرتي زخم زوسدنايو كان الرقاقت مدققام كهيلو دحراي بينيام برخت زبلتري وزلخم بينيام حوي ولا بدم تخاب على الخاقت نقروميخا شمكم كتبوا يخم شمكم سلسة نجر تليفون نمبركم سابكم أبيني عدي مخانكم كفلتي تسقم يبلون جن قليو انت يبل ناي كندا ناي أمريكا هدعين سلزخونة قليو انت نا أمريكا تنفرو ستيتس كا ببينو سلزخونة تليفونكم انت نجيركم وصبغي سلسلستين مولو شمكم تليفون نمبركم تتنبرو لعد عدبي انت دا نجيركم صبغي خندين مهار كم زلنا تأمود داتا خنقركم هياو مسكرين خنكون نحنا كي تزاربنا سي كريستوس يسوس هيوت يصبق زمدنا حدارك يصبق زبل ملختي إن محلالف هياوان مساخرين خنكير زي لي بغد أنا بتستمرتي خيدي تمرتي من البات قلتوف كون خيليو
أطوبل كتبلو نجن مثلا لكم كتكفتوا نتعنت سلازلكم تا ويكاب زي تردعتكم حسب تحفكم ما تصنحوا أمود تا زي أنتي مالتي أختبلوني تخرجهم ስለዚህ ሎማዓልቲ ብዛዕባ መሰረታዊ ትምህርቲ ሓዳሪና ክንመሃር ሕጂ ዓበይቲ ኣርባዕተ ዓበይቲ ርእስታት ሎም ከልዕለ እቶም ዘልዕሎም ኣርባዕተ ዓበይቲ ርእስታት ሓዳር እንታይ እዩ ሓዳር ሕጂ ኣብ ገሊኡ እዚኣ ከይፈለጥናያ ስለናኣቱ እዩ ገሊኡ ካብ ትሽግርና ካልኣይ ሓዳር ዝሓልፎ ደረጃታት ዝምድና ኣለዎ ሓዳር ዝሓልፎ ደረጃታት ኣሎ ስለዚ እቶም ደረጃታት ዝምድና ሓዳር ክንሪኦም ኢና እታ ሳልሰይቲ መልክዕ ሓዳርና መልክዕ ሓዳር ኣብ ዘመንና እንታይ ይመስል ኣነ ካብቲ ኣብ ሂወት ዘጓንፈኒ ኣነ ዝረኣኽዎ ማለት እዩ እንታይ ዓይነት ሓዳር ኣሎ ኣብዚ ዘመን እዚ ከካፍለኩም እየ ገሊኡ ዘስሓቕ ገሊኡ ከዓ ዘሰክፍ ክኸውን እዩ ኣብ መወዳእታ ግን ኣተሓሓዚ ሓዳርና ከመይ ክኸውን ኣለዎ መሰረታዊ ስለዝኾነ ABCD ለ ገለ 7-8 ነገር ምስ ወዳእኹ ሓሳባት ይክውድየ ስለዝተን ኣርባዕተ ከይትርስዕወን ሓዳር እንታይ እዩ ሓዳር ዝሓልፎ ደረጃታት መልክዕ ሓዳር ዘመንና ኣተሓሓዚ ሓዳር ዝብል ስለዚ ሓዳር እንታይ እዩ ኣብዚ ሓዳር እንታይ እውን 5 ነጥቢ ሒዝዎን ኢኹም ግዜ እንዳሃብኩኹም ከይደ ሓዳር እንታይ እዩ እንተልኩምኒ ሓዳር ህያው ትካል እዩ ኢንስቲትዩሽን እዩ ህያው ትካል እዩ ትካል እዩ ህያው ትካል እዩ ኣብቲ መግለፂ ቁርብተይ ተኻለይቲ ክትረኽብዎ ኢኹም ማለት እዩ ኣብቲ መግለፂ ኣስፊሕ ክነግረኩም እየ ማለት እዩ ህያው ትካል እዩ ተኻለይቲ ሓዳር ዝምድና እዩ ሪሌሽንሽፕ ዝምድና እዩ ለዚ ከም ኩሉ ዝምድና ዝሓልፎ ደረጃታት ኣለዎ ንብል ሓዳር ግን ብናይ ህንፃ ምስሊ እንተዳ ገሊፁ ሓዳር መሰረት እዩ ሓዳር እንተሊ እዩ ሕብረተሰብ ዝህሉ ሓዳር እንተሊ እዩ ሃገር ዝህሉ ሓዳር እንተሊ እዩ ቤተክርስትያን እትህሉ ስለዚ ሓዳር እንተዘየለያ እዚኹም ሓዳር እንተዘየለያ ዝብልኩ ኩሉ ክህሉ ይኽእል እዩ ግን ሕሙስ ምህላው እዩ ዘለዎ ሕምስቲ ቤተክርስትያን ሕሙስ ሕብረተሰብ ፌይልድ ስቴትስ ማለት ብሰላም ዘይነብር ህዝቢ ዘለዎ ሃገር እያ ትብሉ ለዚ መሰረት እዩ ክብል ደልየ እቲ ራብዓይ መግለፂ ናይ ሓዳር እንታይ እዩ ዝብል ሓዳር ምርጫ እዩ ብምርጫ ዝቐውም ዝምድና እዩ ሓዳር ዕጫ ኣይኮነን ምርጫ እዩ እዚ ብዙሕ ግዜ ኣብ ኣብያተ ክርስትያናት ስለዘይንገር ወይ ከዓ ብዙሕ ቦታ ስለዘይንፈልጦ ንሽገር ኢና እታ ሓሙሸይቲ ነጥቢ ብዛዕባ ሓዳር እንታይ እዩ ትብል ግን ሓዳር መድረኽ ምስግጋር እዩ ስለዚ ብዛዕባ ሓዳር እዘን 5 ነገራት ክነግረኩም እየ ንዓየኒ ሕጂ ክምለሰን ማለት እዩ ንዓየን ምልስ ኢለ ክምህር ሓዳር ህያው ትካል እዩ ተቐዳመይቲ ሓዳር ህያው ትካል እዩ ኣምላኽ ነቲ ምስ ሰብ ዘለዎ ዝምድና ዘይቋርፅ ክኸውን ምስ ደለዮ ትካላት እዩ ሃኒፁ ኢንስቲትዩሽን እስያ ኮይኑ ኣብዛ ምድሪ ካብተን ብኣምላኽ ዝቆማ ትካላት እተን ሰለስተ ካብኡ ዝበዝሓ ትካላት ክህልዋ ይኽእላይን ቤተ መንግስቲ እግዚኣብሔር ንጉስ ስለዝኾነ መንግስቲ ዘላቶ ንጉስ ስለዝኾነ ቤተ መንግስቲ ኣብዛ ምድሪ እዚኣ ኮይኑ ካልእ ቤተ ክርስትያን ትበሃል ወይ ኣብ ብሉይ ኪዳን ቤተ መቅደስ ማሕበር ዝበሃል ኣቑሙ ኣብ ሓድሽ ኪዳንካ ቤተ ክርስትያን እቲ ሳልሳይ ግን ቤተሰብ እዩ ስለዚ ቤተ መንግስቲ ቤተ ክርስትያን ቤተሰብ ወይ ሓዳር እዚኣተን ብኣምላኽ ዝቆማ ትካላት እየን ሓዳር ብኣምላኽ ዝቆመ ትካል እዩ እዚኣ ሕዝዋ ኢኹም ኣምላኽ ኣቑምዎ ፍጥረት ሰብሲ ክጅምር ከሎ እንተሪኢኹሞ ኣምላኽ ብመልክዕና ከም ምስልና ሰብ ንፍጠር ኢሉ ምስ በለስ ኣብ ኣብታ ገና ኣብ መደብ ከሎ እንታይ ኢሉ መስለኩም ሰብኣይን ሰበይትን ተባዕታይን ኣንስታይን ይኹኑ ኢሉ ፕላን ገይሩ ስለዚ ፍጥረት ሰብ ብመልክዕ ሓዳር ይጀሚሩ ሕብረተሰብ ዝበሃል እተጠርነፈ እኩብ ክሃንፅ ምስ ደለየ ኣምላኽ ኣቐዲሙ ሓዳር ዝበሃል ትካል እዩ ኣቑሙ ሓዳር ስለዚ ክብረት ሓዳር ረኣይዎ ኢኹም ዞም ኣሕዋተይ ኣምላኽ ተሳንዩ ዝነብር ሕብረተሰብ ዝበሃል እኩብ ክሃንፅ ምስ ደለየ ሓዳር ዝበሃል ትካል እዩ ኣቑሙ እንታይ ይብል መስለኩም ኣብዛ ክውዳእ ከለኹ ዝሓሳብ ሓዳር ንምህናፅ ሕብረተሰብ ኣምላኽ ተጠቕመሉ ጥበብ እዩ ዝብል ጥበብ ኣምላኽ ተገሊፁ እዩ ንሕብረተሰብ ዝበሃል ትካል ከቆሙሲ ሓዳር ዝበሃል ምሕሳቡ እግዚኣብሔር ጥበቡ እዩ ገሊፁ ኢና ለዚ ተቐዳመይቲ ሓዳር ካብተን 5 ቀዳመይቲ ህያው ትካል እዩ ትብል ሕዝዎ ኢኹም ተኻለይቲ ሓዳር ዝምድና እዩ
زمدنا حجي زمدنا يخنبل كلنا كم عين زمدنا مقانون بري نعو عب نجري ليكم حجي زيا كقلت أخلو خصم عنيكم حدر بقال كيدان زجمر قدام يتحزوا بقال كيدان زجمر ليكم قال كيدان مجمري وسيباو ركب فقود زخونلو وسيباو ركب فقود زخونلو زمدنا زفاتو ليكم أبزياون زفاتو يدول دلخو زفاقري والكن ودن قالن سلازي حدار بقال كيدان زجمر وسيباو ركب فقود زخونلو زمدنا زفاتو ودن قالن حموشتي نقر تقيس اللخ بزيا أبزاز بالكوا مقلتيت تقداميتي حدار بقال كيدان يزجمر قال كيدان زي بلو حدار حاتيات زفت أملو مترناف ومتأخر أوكي قال كيدان زي بلو حدار بخالو قانقوا حميمو زجمر زمدنا هنا كندي عمتات بحدي يصنحوا بزي قدس نتوم قال كيدان زي بلو زمدنا حدار زلوم سوات قال كيدان كقبرو إنا نمعن حجي نتحداركم رأي ويخم نتزمدناكم رأي ويخمو قال كيدان اللودي بقال كيدان دي جميرو انتس أبيت منغستي انتس أبيت كريستيان كيدنا زاتنا يو محبراو اللودي كالوت كلن حديقنا أخط رايك حز إلكاديخا كالوت كلهم قديفنا أخط رايك حز إلكاديخي إزي إتي قال كيدان زبل حدا نقر مقانو حسوه كمان سريح بقال كيدان يزجمر تخالي توسيباو ركب فقود زخونا اللو إلى نيري بروغات حواتي أب حدار وسيباو ركب نمقبار حرائنا إتا أب حدار إنو قبرو فولي قبري وسيباو ركبي وسيباو ركب نمقبارينا نمعو حجي إذا زبلن قربتي سخفتان لأن ندي أب الزمن زي حدار وسيباو ركب ألبو نخونا يخيد اللو ويكا وسيباو ركب ألبو حدار نابز يخيد اللو لز حدار نقبر وسيباو ركب نقبرين سلازي حدث زي كونو وسيباو ركب ألبو حدار يهلوهم سلازلو بروخات حواتي زي دقاقيمة خزكركم هيوتنا حداركم تخيلكم توم تحت 5 تحت 4 زلكم مشت تحقسلو تتعقاقبلو ركب هاليكم كدكسو يتابعكم أبتنعوز ملكة مرتخب كلخو بزرزر كعاتوي حدار زمدنا يقعد بريكم حدار بقال كيدان زجمر زمدنا يدينا لا زمدنا يحدر كاب كل مسب إن مسرته زمدنا تات كتر حكته زو حد زمدنا حداري حكته زم حدي تتطابق له زمدنا سلازخونه بادو حكت زمدنا يقول أما مسرع قدامنت كم واسبتنا زقربنا زمدي بالله لنكنسي خافتنا أدحننا إلومسي أماي أبو حج اتسبعي قالوا سبيتو أديو يقميتمسي كافتنا أدحننا نمن مدحانكم من ديات بلتفتو قن كافتنا أدحننا إلوم كاتحفهم لا قن بزمدنا أنت حاسبنا كرات حواتي إتي مريضنا ناتنا زقبرنا يخمز قربنا خذكركم أبزي أغدا أبي حق الله مالتي إتي مريضنا ناتنا زقبرنا تخالي تفا مالت كاديو يخال نو مستمريت أنا تيزقبر كوخين نخلق أدحن قلي إتا خالي قن زفاتو تبل قال تتقيم الله حدار بقال كيدان زجمر وسيباو ركب فقود زخون اللو زمدنا زفاتو حدار زفاتو ودن قوالن زمسرتو زمدنا زفاتو بروخات حواتي نزي فاتو ودن قوالن قال كيدان اتتأتاتو محبر أم مسرت يعيقات قبر نمرعا زاكل وسانخ تقبر مفقار تراي أخال أيكونن كتفاتو لك فقري نبصايكا خمتا زلوخ قبوليات قبرك نختفتو قنا أبصايكا زتعمكا زدليكا زسامعكا التدنقو كهلو الله حجي نعايكم رعو خلقو حاد خابتي أب فيبن زعزمن انتا ينير مسلكم ياو نتا لو هاتا حجي ناتا كورشم تنقيركم مارتو أتبهال مارتو ندي عبايا أبتي بيتسب بملو بلوهاتات تفلت سبيتي سلازي زفتو زدنقو أبتا عبايا زرأخو أبقى زرأخو أفيبن زرأخو لوهاتي نير سلازي كتمرعو خلقا بقى أفكيرن دي زبل أخو لايكون كتفتو لك تدنقو انتس ملكعا انتس طبايا انتس وحلنتا انتس منفساوي هوتا كوتا أفتا مريسكا
ناتكا تقبر زلخ حسب فتو نجر كله كسلس حدارسي نايزفاتو من السياسة منه أما ودعتها خانتاي تقول مثلكم ودن قالن يا تقول ودن قالن حدار يخمو بقال كيدان زجمر وسيبا وركب فقود زخون له زمدنا زفاتو ودن قالن سلازي بروخات حواتي سلامتاي تا ودن قالن يا مثلكم أبيت أملاخ قبول حدار أمونغو ودن قالن ويكا أمونغو سبعين سبيتن ترايز قبري أبتات عيت بيت كريستيان موسو زتفلاليو صوتا يزكايد بروخات حواتي نوشتي كسحقكم انت قلياتهم فتصاي صوتا انصار صوتا قلي بلو ما يتقملون ينسو زتفلاليو صوتا ين انصار يكونن ما باشتي يكونن مخارختي يكونن زي انا اقرا من قدي كبلاي ليتا زتفلاليو صوتا تطقيم زلو لستخاليت حسب ودينا لنا مالتي حدر اوكي انتايو نتبل قليتنا لنا تسال سيتي حدر مسرتي لنا بروخات حواتي حدر بيت زهنصلو مسرتي حدار بيت حج جزا يبلكون جزا أقحط نقمطلو أو ننبرلو مخولي بيت جن سبأي سبيتي دقوم كنبل دلينا سلازي حدار بيت زهنصلو مسرتي مالت ጎጅኻ ፈሊኻ ገዛኻ ማለት እዩ ህይወትካ ምስ መዋስብትኻ ኣዋሂድካ እትነብረሉ ሓድሽ መድረኽ ስለዝኾነ መሰረት እዩ መሰረታዊ ዝምድናኻ እዩ መሰረት ኩሉ ዝምድናታትካ እዩ ሓዳር መሰረት ስለዝኾነ ሓዳርካ ጽኑዕ ክኸውን እንተ ተዓዊትካ ካልእ ኩሉ ተወሰኺ እዩ ሓዳርካ እንተ ፈሪሱካ ግን መሰረት ፈሪሱካ ስለዘሎ زتعودك يبلك سلازم انتي مالتي بخال قوانقوا كل عوت مس عوت زمدنا حداركا ترابيحي يزقلت بينيام حوي حجي ماثماتكس قربتي مهرندي حادثي multiplicative identity نبلو سلازخون مس حادة ترابيحي سي السوت رأي زخونينا نبلو شيح زربو حادثي شيح يزخون حدار زربو حانت عوتكي انتي مبلكا حداري حكي هداره انت داخل تتعود كخي هدار زربحو للتعود كي دبل عوت يزخو حداركا انت دا تبلاشيكا بادو خوينو ني حدار عوت كخي حدار تربحو بادو خندي يخون بادو سلازي بفلايكا قلياتهم سبات اب حدار نات عمامصو سلازنبرو اب حدار تراي بادو ديكونس كسار اللهم نيجاتيف وان يكون سلازي ساتهم اب عنوت كايخديو اب عنوت اذا حجي نريو زلنا مقتتال متعممات بروخات حواتي املاخ فتح درا يكون نصلي املاخ نخيدانو بعمصا زخدنو نحدارو بخدا بعمصا زخدنو سبكا يصلي سلازي تي عنوت زبلن زلو ناي غليو تلخخيمكا طفاتكا اسل زلو حدار كنገልጾ خلنا حدا خبت زهبنا حدار مريጫይ حدار مريጫይ ዕጫ ይኮን بمرجع زمسرت زمدنا أبوه أديو حوو حبتو زمرت سبي بلان مواسب تجنا بمرجع يونات كازخون سلز حدار مس بسجا زي بتسحكا جناخ بمرجع نات كازخون سب أبتحتي حنت نحسي زنبر هيوتي مرجع أنا زواسة زمدنا سلزخون إنا حدار أنت زيت عملنا خي تعرفي حلافة نوصل معناته مريضنا يعني تو حدا تاقوال مستحتت حراي لا تودي حاتيتو سلازي حلافنت كنوصدلو لنا لازم حدار عيچاي نديو اندابلنا انداغرومرمنا خنبر وين خالي عيچا خندلي خنكيد اي حد قلناني مريچانا زواسه فقادنا زواسه حيل فقادنا زواسه زمدنا حدار مدرخ مسغغاري زي حصرا بيله تراي كبلا حدار مدرخ مسغغاري تودي نفسه أي تقول كأسبيتي نمخان زسجاجرلو مدرخي لازم حنت نقدر تراك بالتفقيدكم اللي أبزيا حدر جيركاسي بابا ماما أدين دادي فتوت أبوين دي فتوه ختب نسخة بابا ماما دابلت حدرا أفراسن هناتن ريتو خلوم سدرابيت خلوسي سبأي أخي الكاس كال سبأي كتوكس
رايوخ مخر مصلا يكون نزي جن نولدنا خيترفه أب حدرنا هناك قد خلوم مبر عناو قد خمهلاو كنعكتم زقباء يمثلني سلازي حدر مدرخ مسجقاري أما نودي يسمعن اللهم سيمالتي بينو ينبر نيرو انت تصبغتي من رجو مستمرعوي سبيت زلو سباي سبيت زلاتو سباي تغيرو حجي خا ولاد امتي زميرة ولاد زلو أبو خوين سلز خلاي درجة سجير اللهم مالتي زي تقدميتي تمرتنا حدر درجاتات حدار كنقركم درجاتات حدار كأ كنا مهارين إلي أقدم نجيركم تسنح الله حدار كم كل زمدناتات زحلفو درجاتات الله حدار زمسرة له درجة له حجي إزي حدار زمسرة له درجة كاب ليلة كسع حدا عمد حتصنوت زلو جزي يتغلل كاب تلالي تدلالي تتحاتاتت حرايت بهال مرعاتو السن تمرعو حدا عمد كسع تخيد إزي جزي ليلة يقولنا هنا نحزو سلامنتا أنا جزي ليلة نبلو مسلكم تلاليوم كسع زفالت كسع زفالت وتمفلات بخلت مأزنو حدا نسب فليت كايت ودون انديخا كتفلطوم انتي قلت خالي كأحد خفالنا مصحف قدس كنقركم أدام نسبيتو هيوان فلتا يزبلا بربعي مرف فلتا مالت حدا خونو وسيبا وركب قبر توهادو مالت شعو ولا دوي متس مالتي سلازي حدار زمسرة له درجة له أبزي حدار زمسرة له درجة قد سبعي انتايو انتي لكمني بناي صحف قوام انت نجيركم نتا زأتوا سبيتو كحقسا مخناتو أبزي حدار زمسرة له درجة زهانسو زمدناي نمو قالهم حيزوهم زخيد أبتي حدار دحريو زلو درجة حدار زفتن له درجة إذا أب حدار زهنس له درجة الفوت عم جزي تقالوا ختصاوروا خدلاليو يقبرون خلاي درجة جن حدار زفتن له درجة إذا انتي مالتي دحر بايتا خلتي وما قمت حدار زقاج أولو جزي إذا جزي زخا كاب حدا عمتي بلوني حدار كي لا تكسا عسرت عمت كخيد خيلي زقرمكم حدا جزي أنن في بن 3 عمت جيرنا خلنا قالي أدرس زي قبرنا يفلليات كم زلنا نحسب كلنا يقرمنا سلازي بدحري حدار زمسرت له دلو خلاي درجة حدار زفتن له درجة كم زناتي أولصو بحالي ناي تقرينيا زعبي خاسب نحنتي ناي ميدا صلوا زلو بحالي ناي تقرينيا أب سودان زعبيت ناي سودانوين بحالي صلوا زلو بحالي زعبي أسبيتي تمرع فاسي بحادة معالتي تقطم تبل كتكون أي تخلني حدا جزي نسخة أبت جزخة تقند مقبل مسبلعك دحريو فروتا مبلع زلمت كسب كتكون تخيلها نساقن فروتا جميرة دحريوها تمين ميل مبلع زلمت كتكون تخيل اتي ناي سرن سرعات موكسي ناي جزانا بينيو أنا زعبي خلو ناي سدرابيت موكسي سن سرعات بينيو في بن زعبيت له كابين لعلي ليبراليوم نتسأنتي يهبون دكم سلزا أب كم زعبيخا بحدا معلتي تقطم كتب لا يتخليها سلاز حدار زفتنا له درجة له كم تزبلكو زي خاب حدا عمد كسب 10 عمد كتصني خيل يبلو خيلاتاتني حدار الثالثة يجن أو أي ودني بقى تنادي حكا تراجي حكا تدافي حكا تقوانيسكا تخاريخا تبقى إسكاسي أمو داتا أوكي أنت دا وسينا خوينا مزا مريت أزل سبيت خنبر انت ايتي كتريوز قبان طبب تبلمو كوفيل كام زتاي تجمع شعو زي سالساي درجة نبلو حدار السخن له درجة عدمة وسخ اللخا لز عدمة زهبكا طببن مستوعلن كلي تمكرو تطر اللخا اتحازات مواسب تخيل اتحازا مواسب تخيل الله تاسبيتي فلتت ونوسخ كاتخيدي خا ابزا على ما فلتت تنبر سلازلخا قاليو بصحفات قاليو خا بقبري قاليو خا خالوت سبات زحلفون حدار هيوت ناراخا فلتتنا طريقة خيرك فلتتون مس عبيخا إنا بسال كان بتصحنا التعبير له جزء سلازخونه حدار الناس خنا يصير أمونجو ولاد كله يوم نخلي اتخاذ قد سنة ركبك ترى بتصبغ تتقيم كلهم
كهانس يخليهم قاليهم طببنياتات زي يكونوا سب حدار بندقهم زلوات حزات وساخي شجري فتريهم جن أب نبور كنتات ولاتسي نفقري كعبيو زقبو سلازي حدار سخن له درجة له سلازي انتاي حيشيل كخو في الكاخ تزت سلة جمر تحرق قلص خلق سمعنيهم سواين سبيتن زت يلو حدار سلة زخون أمود داتا مفتحنا رخب كتخيل شو أمود داتا حدار زسلت له درجة فللياتك فليتك عقمخا أواسيبك ترداديك نرسخان خالوتن تتقملوا مدرخي حزون زيم قدم فللياتك تفلتو قد بروخات حواتي قدن مواسب تخير له ويسخ كير الله يكون اتي زعابه كومبرومايز نقبر له زمدنا حدار اندي نسخ حد قد تقبر نسخ حد قد تقبر قن نسخان مواسب تخا فليت كايو سلا زلخا اوكي ازي ادخم غوني ناي مواسبتي ابزي اني يخمل زلني اوكي ازي خا اتا صبقت غونيا ابزي يخمرحو زلني الكا بقى عقمخا تواسبو مالتي ابتي نسخا تعوت له سخات مرح نعخذ حصرك مواسب تخات مرح مو كل شأنات تعوت كاتنبرو هيوتي ازي ترداداك اوكي زي انت قبرك يا سقط حيش زي انا توسن كو حيش نبلك تخيري كم زمس قبرك نرسخات تتقم نولد كات تتقم خالوت كات تتقم ازي له حجي اب زمن الزلو حدارك قدمي ግን ቁርብተይ ምስሊ ሓዳር ኣብ መጽሓፍ ቅዱስ ከሪአኩም ሞ ሸውዓተ ዓይነት ምስሊ ሓዳር ከሪአኩም ኢሎም ማለቲ ሓደ ሓዳር እንታይ ርኢ ኣለኹ ድሒራ መፅያ ቀዲማ እትወድቕ ሰበይቲ ዘላቱ ሓዳር ኣሎ ድሒራ መፅያ ሲ ቀዲማ እትወድቕ ሰበይቲ ዘላቱ ሓዳር ኣሎ ካልኣይ ሓዳር ኣብ ጣዕሚ ጥራይ ሓዳር ክትገብር ትደሊ በቃ ምስ ሰለጦም ምስ ተዓወተ በቃ ኣብ ከምኡ ጥራይ ሰበይቲ ኮይና ክትነብር ትደሊ ሰበይቲ ዘላቱ ሓዳር ኣሎ ማለት እዩ እትሳልሳይ ኣብ ንኦም ዘይምልክት ውሳኔ ተሳሚዖም ዝጉድኡ ሰብ ሓዳር ዘለዎ ሓዳር ካል ንኦም ዘይምልክት ውሳኔ ገብሩ እሞ ብኡ ከዓ ይጉድኡ ከምኡ ዓይነት ሓዳር እየ ኣለኹ ብኩሉ ወረጃ ዝኾነት ሰበይትን ብሃብቲ ዝሰኸረ ሰብኣይን ዘለዎ ሓዳር ከዓ እየ ኣለኹ በቃ ወረጃ ሰበይቲ እንታ ክትረክበላ ዘይትኽእል ግን ዕሽው ዝበለ ልባም ዘይኮነ ዘጥፎ ዝገብር ሰብኣይ ዘለዎ ቤት ካር ኣለኹ ካልእ ብእተፈላለየ ስነ ምግባር እተሃንፁ ሰብ ሓዳር ካር እየ ብእተፈላለየ ስነ ምግባር እተሃንፁ እቲ ሞራል ስታንዳርድ ናቶም ሲ በይኑ በቃ እግዚአብሔር ትፈርህ ሰበይትን ፈፂሙ ንሕጊ ክጉዕፅፅ ክዕምፅ ዘይፈርህ ንሰብ ዝፈርህ እኳ ዳ ንኣምላኽ ደይፈርህ ንሰብ ዝፈርህ ሰብኣይን ኣብ ዘለዎ ክሪና ካልእ ሓዳር ዝረኣኹ ከዓ ኣብ ኩሉ ሳምዑ ኣብ ኩሉ ሳምዑ ዋላ ብሓጢአትካ ዝሳምዑ ሰብ ሓዳር ዘለዎ ዋላ ምቕታል ሰብ ዝሳምዑ ማለት እዩ ኣብ ምዕማፅ ሰብ ዝሳምዑ ኣብ ምሕማይ ሰብ ኣብ ምኽፋእ ሰብ ዝሳምዑ ሰብ ሓዳር ዘለዎ ቤት ካር ኣሎ እታ መወዳእታ ዝረኣኽዎ ግን ሓቢሮም ንኣምላኽን ንሰብን ዘገልግሉ ሰብ ሓዳር ከዓ ኣብ መፅሓፍ ቅዱስ ርኢ ኣሎ እዚኣቶም መን ምዃኖም ክነግረኩም እየ እቶም ቀዳማይ ኣዳምን ሄዋንን እዮም ድሒራት ፍጥረት ነቲ ርእሲ ገዛ መሪሓ ናብ ውድቀት እትኸይድ ሰበይቲ ዘላቶ ቤት እዩ ነይርዎ መሪሕ ተራ ወሲደን ዝዕውታ መዋስብቲ ከም ዘለዋ ኣይስሕትን እየ ምክንያቱ ኣብዚ ቤት ኣዳም መሪሕ ተራ ስለ ዝወሰደት ሄዋን ኣይኮነን ትሽግር መሪሕ ተራ ወሲዳ ናብ ውድቀት ስለ ዝበፅት ስለዚ ናብ ውድቀት ዝመርሓ ንስቲ ስለ ዘለዋ ኣይትፀገም ዝኸውን ማለት እዩ ተኻለይቲ ቤት እታ ኣብ ሃብቲ ጥራይ ፕሮስፐሪቲ ጎስፐል ተኣምን ሰበይቲ ዘላቶ ቤት ንብሎ ቤት ኢዮብ እዩ ኣብ ግዜ ረሃዋ ጥራይና ንኣምላኽ ንስዕቦ እንተኸፍኣና ግና ኣምላኽ የድልየናን እዩ ትብል ሰበይቲ ዘላቶ ቤት እዩ በዚ ናይ ሎሚ ቋንቋ ወንጌል ብልፅግና ዝበሃል ዝጠፈሸ ወንጌል እትስዕብ ሰበይቲ ዘላቶ ቤት እዩ ከምዚኣ ዝበለት ሰበይቲ ፅቡቕ ዘይገብረልና እንተዳ ኮይኑ እግዚኣብሔር ኣምላኽ እውን እንተኾነ ኣይድልየናን እዩ እያ ትብል እዛ ከም ዝመሰለ ሰበይቲ እንታይ ረሲዓ መስለኩም ኣሕዋተይ ንእግዚኣብሔር ሓዲጉ ንእግዚኣብሔር ረሲዑ ሲ ሰናይ ክገብር ዝኽእል ሰብ ከምዘየለ ኣይትፈልጥን እየ ብሩኻት ኣሕዋተይ ናህና ጥቀዊ ሂወት ካብ ምንታይ ይብገስ መስለኩም ንእግዚኣብሔር ኣምላኽ ካብ ምፍራህና እዩ ዝብገስ ንእግዚኣብሔር ረሲዕካ እንታይ ዓይነት ሂወት ክትነብር ትኽእል እቲ ካልእ እቶም ኣብ ንዖም ዘይምልክት ውሳኔ ተሰማሚዖም ዝተጎድኡ ከዓ ኣብርሃምን ሳራን እዮም እቶም ብኦም ጌርና ኩሉ ዓይነት ሓዳር
ሓዳር ኣብርሃምን ሳራን ይግበረልኩም ኢልና ንምርቕ ንሶም እዮም ስለምንታይ መስለኩም ኣብቲ ንዖም ዘይምልክት ኦኬ ማህፀነ ዓፂኒ እግዚኣብሔር እሞ ድሓንኪድ ናብዛ ሰበይቲ እዚኣቶ ናብዛ ኣጋር እቶ ኢላስ ናብ ካልእ ሰበይቲ ክኸይድ ደሪኻቶ ሽዑ በታ እዛ ውሳኔ እዚኣ ኣብ ርክብ ሓድሕዶም ዝመፀ ክነግረኩም ኣይክእል ሳራ ተቋያቂት መስተማሰሊት ተቐይራ እታ ብዘይ ምርጫ ካብ ኣብርሃም ዝጠነሰት በይቲ ግዳይ ኮይና ኣብርሃም ብምክንያት እቲ ካብ ሕቁ ዝወፀ ውላዱ ተጨኒቑ 13 ዓመት ድምፂ ኣምላኽ ኣይሰምዐን ስለምንታይ ኣብ ክሰማምዕሉ ዘይግባእ ኣብ ንዖም ዘይምልክት ውሳኔ ስለዝተሳምዑ እታ ኣዝያ ወረጃ ብኩሉ ሰለስተ ነገር ክነግረኩም እየ ብመልክዕ ኣዝያ ፅብቕቲ እያ ይብል መፅሓፍ ቅዱስ ካልእ መስተውዓሊት ይብላ በእምሮ ብጥበብሲ ምልእት እያ ነይራ ሳልሳይ ከዓ ንእግዚኣብሔር ትፈርያ ነይራ እዚኣ ኣቢጋይል እያ ትበሃል ሰብኣያ ግን ናባል እዩ ዝበሃል ነይሩ ብኩሉ እተፀገወት ሰበይቲ ኣቢጋይልን እንዶ ናይ መንባር ዘይብሉ ናባል ዝበሃል ሰብኣይን ኣብ ሓደ ቤት ይነብሩ ነይሩ ከምቲ ዝበልኩም ኣብ ቤት ናባል እተን ሰለስተ ኣብ ሓደ ሰብ ክትረኽበን ኣፀገምቲ ዝኾና ፅቡቃት ንእግዚኣብሔር ምፍራሕ ምስትውዓል መልክዕ እዚአንሲ ሰለስቲአን ኣብ ሓንቲ ሰበይቲ ክትረኽበን ቀሊል ኣይኮነን ኣብ ኣቢጋይል ነይረን ናባል ግን ተሪኢኹሞ ብክፍኣቱ መዓልታቱ ዝሕፀረ ሓሻ ሰብኣይ ነይሩ ከምኡ ዓይነት ኣባይቲ ከኣሉ ካልእ ግን ከም ቤት ጲላጦስ ከዓ ዝተፈላለየ ናይ ሞራል መወከሲ ዘለዎም ዝበልኩም ናይ ስነ ምግባር ንእግዚኣብሔር ትፈርህ እግዚኣብሔር ከዓ ዝግለፀላ ሰበይቲ እያ ነይራ ሰይቲ ጲላጦስ ኣብ ልዕሊ ዝፃድቕ ሓንቲ ኢድካ ከይተነብር ሕልሚ ሓሊመ እግዚኣብሔር ገሊፁለ ኢሉ እቲ ሰብኣይ ኸ ብፍርህን ድሌት ስልጣንን ዝሓመመ እዩ ነይሩ ስልጣን ክረክብ ንሰብ ክሐጉስ ነይሩ ንኣይሁድ ክሐጉስ ነይሩ ሕጂ እዛ ሰይቲ ጲላጦስ እንታይ ንብላ መስለኩም እተን ክስማዕ ዝግብኦ ምክሪ ዘለወን ግና ዘይስማዓ ኣንስቲ ከመን እያ ትመስል ነጊራቶ ንዓይን እያ ትውክል ክመርሓ ዝኽእላ ግና ክመርሓ ዕድል ዘይተዋሃበን ኣንስቲ ዘለዎ ኣባይቲ ብዙሕ እዩ ብሩኻት ኣሕዋተይ ከይትዕሽው ኢኹም ሓዳርኩም ምንቲ ፅቡቅ ክኸውን መን እዩ ኣፀቢቑ ዝገብረልኩም ሕሳብ እምበር ኣነ ሰብኣይ እንዴ ኣነ ርእሲ ገዛ እንዴ ርእሲ እንትኾንካ መን ይኽእል መን ኣይክእልን ከዓ ትፈልጥ ኢኻ ትርእስስ ከምኡ ክሓስብ እዩ ዘኽእለካ ማለት እዩ ሓዳር ሃናንያን ሰጲራን ከዓ እዞም ኣብ ግብረ ሐዋርያት 5 ምዕራፍ እቶም መፅሓፍ ቅዱስ ዘይተንብቡ ከድኩም ርከብዎ ኢኹም መትዛንታ ኣብቲ ፍርዲ ኣምላኽ ዘስዕበሎም ክፍኣት ከይተረፈስ ተሳሚዖም ኣብ ኩሉ እንዲኦም ዝስማዕሎም ኢሎም ኣብቲ በቃ ንሕባ ኢሎምሲ ንክልቲኦም ኣብ መወዳእታ ኣብ መቕዘፍቲ ዘወድኦም በደል ፈፂሞም ሕጂ ገሊኦም ሰብኣይን ሰበይትንሲ ጉርሕን ተንኮልን እተመልኡ ንካልኦት ግዳይ ዝገብሩ ስለ ዝኾኑ ኣብ ኩሉ ክፉእ እዮም ዝሰማምዑ ብሩኻት ኣሕዋተይ እንተ ደኣ ንካልእ ሰብ ክፉእ ንምግባር ንሰማዕ ኢሉ ሰብኣይ ክሞ ተሳሚዕኪ ኣብ መወዳእታኻ ንዓ ክፉእ ከም ዝገብረካ ኣይትረስዕ ኢኺ እታ ሰብኣይ ከዓ ከምኡ ልክዕ ክፉእ ኣብ ምግባር እንተ ደኣ ከም ንኣካ ኣብ ኢዛቤል ትገብሮ ነበረት ሓቢላ ትድርኸካ ኮይና ሰበይትካ ኣብ መወዳእታ ንዓኻ ድማ ክትቀትለካ እያ ስለዚ ኣብ ክፉእ ዘይምስማዕ እቶም ኣብ ንሰብን ኣምላኽን ንምግልጋል ዝሰማምዑ ሰብ ሓዳር ንበልናዮም ግን ኣብ ግብረ ሐዋርያት ክትረኽቦም ኢኹም እቶም መፅሓፍ ቅዱስ ተንብቡ ሓዳር ፕሪስኪላን ኣኪላስን እዮም ክልቲኦም ተሳሚዖምሲ በቃ ንኣምላኽ የገልግሉ ነይሮም ሕጂ ብዘይ ምክንያት ኣይኮነን ሽም ክፅውዕ ከሎሲ ፕሪስኪላ ኢሉ ጅምር እታ ሰበይቲ ኣኪላስን ይብሎ ብሩኻት ኣሕዋተይ ገለ ኣንስቲ ፀጋ ኣለወን ግን ከምዚ ኣኪላስ ዝበሃል ሰብኣይ ፀጋ ሰበይቱ ኣለልዩ ኣቐድም ዘበላ ኣቐድም ዘብልወን ሰብኡት ስለዝሰኣና ተዳሂለን ዝነበረካ ብዙሓት እየን ሕጂ ከምቲ ዝበልኩም ኣብ ዘመንና ዘሎ ሓዳር እንታይ ይመስል ኣብ ዘመንና ዘሎ ሓዳር 4 ዓይነት ሓዳር ክነግረኩም እየ እቲ ቀዳማይ ሰብኣይ ዝነገሰሉ ሰበይቲ ገረድ ዝኾነትሉ ሓዳር ኣሎ ሰብኣይ ንጉስ እዩ ሰበይቲ ከዓ ገረድ ኣብ ሓደ ቤት እቲ ካልኣይ ሓዳር ከዓ ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ከዓ ኣሎ
ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ሳልሳይ ሓዳር ሰብኣይን ሰበይትን ዝበኣስሉ ሓዳር ኣሎ ሓዳር ክርክር ማለት እዩ ተራብዓይ ዓይነት ሓዳር ኣብ ዘመና ዘሎ ሰብኣይን ሰበይትን ዝዝትይሉ ሓዳር እዩ ሕጂ ነዘን ኣርባዕተ ሓዳር ክመቕለን ከለኹ ስምዑኒ ኣብቲ ሰብኣይ ዝነገሰሉ ሰበይቲ ከዓ ገረድ ዝኾነትሉ ሓዳር ኩሉ ሻዕ መደባት ሰብኣይ ጥራይ ዝትግበር እታ ሰበይቲ በቃ ይብላን ወላ ሓንቲ ዕድል የብላን ወላ ሓንቲ ዕድል የብላን she doesn't have any say ኢና ንብሉ መደባት ሰብኣ ጥራይ እዩ ዝገብር ሰበይቲ እንታይ ኣብኡ ግዲኣት ኢልኩም እተተግብር ኣቕሓ ነቲ ሰብኣይ ፕላን ዝገበሮ እተተግብር ኣቕሓ ሕጂ ኣብዚ ከምዚ ብወገን ሰብኣይ ግልውፅነት የለን ምቕራብ ፀብፃብ የለን ተሓታትነት የለን ብዓብዩ ድማ ልዝብ የለን ኣበይ ኣብቲ ሰብኣይ ዝነገሰሉ ሰበይቲ ከዓ ገረድ ዝኾነትሉ ሓዳር ኣብቲ ሰበይቲ ዝነገሰትሉ ቅሬታ ኣብቲ ሰብኣይ ዝነገሰሉ ሰበይቲ ገረድ ዝኾነትሉ ሓዳር ካልእ እንሪኦ እንታይ ይመስለኩም ክጠቅም ዝኽእል ግናኸ ዝባኸነ ሕልሚ እታ ሰበይቲ ኣሎ ክጠቅም ዝኽእል ዝባኸነ መደብ ኣሎ ክጠቅም ዝኽእል ዝባኸነ ዓቕሚ ኣሎ ኣብቲ ቤት ማለት እዩ ምክንያቱ ሰብኣይ ገቢሉ ንጉስዩ ንሳ ሓንቲ ክትብል መሰል የብላ ኣብ ገሊኡ ከዓ ኣብዚ ሰብኣይ ዝነገሰሉ ሰበይቲ ገረድ ዝኾነትሉ ሓዳር እተደቑሰት እተዳህለት ሰበይቲ እያ ዘላ ኣብ ቅድሚ ካልኦት ጥራይ ደይኮንስ ኣብ ቅድሚ ዓይና ዝሓሰረት ምትእምማን ዘጥፈአት ሰበይቲ ዘላቶ ኣባይትሉ ኣብቲ ሰብኣይ ዝነገሰሉ ሰበይቲ ገረድ ዝኾነትሉ ሰበይቲ ብኩሉ ኣበርክቶ ይብላን ሕጂ እዛ ከምዚ ዝመሰለት ሰበይቲ ኣብ ክልተ ጫፍ እያ ትውድእ ወይ ተቋያ ቆይቲ እያ ትኸውን እንተዘይክኢላ ከዓ መስተማሰሊት እያ ትኸውን መስተማሰሊት እያ ትኸውን ኣብ ቅድሚ መሓዙታ ከምኣ ደቂ ኣንስትዮ ቀሪባ ክብርቲ ኮነትን ምክንያቱ ከም ኩለንተን ደቂ ኣንስትዮ ኦኬ እዚ ክገብር ኢላ ብዘይ ፍቃድ ሰብኣይ ሓንቲ ነገር ክትምድብ ስለ ዘይትኽእል ስለዚ ከምዚ መሰለት ሰበይቲ እንታይ ንሪኣ ምስለኩም ምስ ሰባ ምሕዋስ እትፅገም ንፅልቲ ሰበይቲ እያ ትኸውን ምስ ሰባ ምሕዋስ እትፅገም ንፅልቲ ሰበይቲ እያ ትኸውን በቲ ካልእ ወገን ከዓ ነቲ ሰብኣይ ተሪእናዮ ከም ድላዩ ዝገብር ነውሪ ዘየፍርሆ ንሓዳሩ ዘይእሙን ብዙሕ ክፍኣት ዝኸወለ ዝገበለ ሰብኣይ ኢኻ እትርኢ ኢኹም ከም ድላዩ ዝገብር ነውሪ ዘየፍርሆ ንሓዳሩ ዘይእሙን ብዙሕ ክፍኣት ዝኸወለ ዝገበለ ሰብኣይ ይብሉ ምክንያቱ ገሊኻትኩም እንታይ ትብሉ ከይትህሉ መስሎም ኦኬ እንተደኣ ንጉስ ጥራይ ንሱ ኮይኑ ሰበይቱ ግበድ ገይርዋ ኣሎ ኮይኑ እዚ ከይገብር ኣይከብዶን እዩ ምክንያቱ ንሰበይቱ ንግስቲ ገበራ ነይሩ ከምቲ ሓደ እንታይ ኢሉ እዚ ሽሙ ዳሕራይ ከምፃልኩም እየ ብኩሉ ትምህርቲ እኳ ይሰማዕነ ግን ኣብ በፂሑ ሴ እንተደኣ ንጉስ ናይ ሰበይትካ ክትከውን ደሊኻ ንሰበይትካ ንግስቲ ናይ ሂወትካ ግበራ ኢሉ ጆል ኦስቲን ዝበሃል ሰብኣይ ማለት እዩ ስለዚ ጥዑይ ተዝኸውን ነይሩ እቲ ሰብኣይ ጥዑይ ንጉስ ነይሩ ተዝኸውን ንሰበይቱ ንግስቲ ገበራ ነይሩ ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ከ ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ኣበይ ይረአ ይመስለኩም ቅድም ኣብተን ቅድሚ ሰብኡተን እተሰዳ ዘይለባማት ኣንስቲ ዘለዎ ኣባይቲ ሪኢኹም እቲ ቃላት ኣቐዲመን ስለ ዝተሰዳ ኩለን ዓያሺ ይኮናን ግን ዘይለባማት ዝኾና ኣንስቲ ኣለዋ ኣብአን ሕጂ ሰበይቲ ንግስቲ እያ እቲ ሰብኣይ ከዓ ባርያ ይኸውን ኣብተን ርኹባት ወለዲ ዘዕበይዎን ዘይለባማት ኣንስቲ ሪኢኹም ኩሎም ርኹባት ኣንስቲ ዘዕበይዎን ሕማቃት እየን ኣይንብል ኢና ዘለና ግን ዘይለባማት እንተኮይነን ንሰብኡተን ብገንዘብ ወለደን ገይረን ትሕት ክብሉ ወይ ክገዝኦም ይፅዕራ ኣብተን ብትምህርቲ ፀብለል ዝበላ ጥበብ ዝጎደሎ ፍልጠት ዘለወን ኣንስቲ ሪኢኹም ብዙሓት ኣንስቲ ኣብ ገዝአን ዝኾነ ዓይነት ሓላፍነት ኣብ ደገ ሃልይወን ዝኾነ ዓይነት ፍልጠት ዘካፍላ ይኮና ኣብ ቤተን ምስ መፃ ግና ንሰብኡተን ኣንስቲአን ንደቀን ኣዴታት እየን እዚአን ለባማት እየን ገሊአን ግን ከምኡ ይኮናን ከምቲ ኣብቲ ስራሕ ኣብ ቦታ ስራሕ ዘለወን ሓላፍነት ኣብ ቤተን ከዓ ከምኡ ክኾና እዩ ዝደልያ እየን ሕጂ እቲ ሰብኣይ ንሕጋዊ ወረቐት ኮነ ንመዓልታዊ መነባብሩ ፅግዕተኛ ሰበይቱ ይኸውን ነገረ መንገዲ ኣብ ዝኸለኹ ክነግረኩም ፌበንያ ሰስቴነብል ኣታዊ ናይ ቤትና ትምፅእ ሪኢኹም ግን ከም ንሳ ኣምፅያቶ በይነ እየ ዘመሓድሮ ዝብል ስልጣን ዘለዎ ኣይኮነትን ትነብር ነዚ ገዛና ክፅብቕ ምእንቲ ኩሉ እንትናኣቶ ሃበት
ስለዚኣ ናይ ሙሉእ ግዜ ኣደ ናይ ሙሉእ ግዜ ሰበይቲ ናይ ሙሉእ ግዜ ሰራሕተኛ ኢና ንብላ ንፌበን እግዚኣብሔር ስለ ፌበን ዝተመስገነ ይኹን ኣብቲ ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ርእሰ ምትእምማን ዘጥፈአ ኣብ ቅድሚ ቤተሰቡ ዘይክቡር እተዋረደ ኣብ ሕብረተሰቡ ኣበርክቶ ወይ ፅልዋ ዘይብሉ ድሁል ሰብኣይ ኣሎ ረይባኹም ኣብቲ ሰበይቲ ዝነገሰትሉ ሰብኣይ ባርያ ዝኾነሉ ሓዳር ርእሰ ምትእምማን ዘጥፈአ ኣብ ቅድሚ ሰበይቲ ቤተሰቡ ዘይክቡር እተዋረደ ኣብ ሕብረተሰብካ ኣበርክቶ ዘይብሉ ድሁል ሰብኣይ ኣሎ ካብ ከምዚ የድሕነና ሰበይቲ ድሁል ሰብኣይ ክብርቲ ይኮነት ኢንፋክት እታ ለባም ሰበይቲ ነቲ ሰብኣይ ኣዕጢቓ ጅግና ኮን ኢላ ኣብ ደገ ተወፅኦ እቲ ሳልሳይ ሓዳር ኣብ ዘመና ዝበልክኹም ሓዳር ሰብኣይን ሰበይትን ዝበኣስሉ ሓዳር ኢልና ኣለና ሰብኣይን ሰበይትን ዝበኣስሉ ሓዳር ሕጂ ኣብዚ ቤት እዚ ዓወት እንታይ ኢሎም ይገልፅዋ ምስለኩም ዓወት ኣብዛ ገዛ እዚኣ ንመዋስብትካ ረቲዕካ ወስዒርካ ምንባር ጥራይ ዝመስሎም ብሩኻት ኣሕዋተይ ተሳዒርካ ምስዓር ከም ዘሎ ኣይፈልጡን እዮም ረቲዕካ ኣስተሓፊርካ ንመዋስብትካስ እንታይ ከም ክትረክፋ መወዳእታ ስለዚ ኣብዛ ቤት እዚኣ ረቲዕካ ወስዒርካ ምውፃእ ተኸለይቲ ኣብዛ ቤት እዚኣ ኣብዛ ሰብኣይን ሰበይትን ዝበኣስሉ ሓዳር ክንዲ ክርድኦ ስለምንታይ እዩ ዘይርዳእኒ ዝብል ሕቶ ዝዓዝዙ ሓዳር እንታይ ኣሎ ክርድኦ እንታይ ኣሎ ክርዳእ ኢሉ ዝሓትት መዋስብቲ ብቲ ቤት የለን እንታይ ኮይኑ ዘይርዳእኒ ዝብል ሕቶ እዩ ዘሎ ተወዳዳሪ ሰብ ስለምንታይ ብፃይ ዘይተረዳእኒ ይብል ሓባባሪ ሰብ ግን እንታይ ይብል መስለኩም እንታይ ኣሎ ንብፃይ ዘይተረዳእክዎ ኢሉ ይድሓት ስለዚ ከም ተሓባበርቲ ሰባት እታ ንብፃይ ክርድኦ ዘለኒ እንታይ ኣሎ ትብል ሕቶ እናሓትትናየተ ነይሩና ሓዳርና ክትፅብቕ እዩ እቲ ካልእ ኣብዛ ቤት እዚኣ ኣብዛ ሰብኣይን ሰበይትን ዝበኣስሉ ሓዳር ኣብ ኩነታት መዋስብትካ ኣቲኻ ምሕሳብ የለን ኢምፓቲ የለ ሲምፓቲ የለ ሓሳባይ ይሰማዕ ቃለይ ይሰማዕ መደበይ ይተግበር ዝብል ምጉብላል ዝዓዘዞ እዩ ኣብዚ ሰብኣይን ሰበይትን ዝበኣስሉ ኣብ ከምዚ ዓይነት ቤት ኣብዛ ሰብኣይን ሰበይትን ዝበኣስላ ቤት ስኒት የለን ማህሰይቲ ስምዒት ኣሎ ፔይን ኣሎ ማለት እዩ ተጎደ ሰብኣይ ወይ ተጎደ ሰበይቲ ወይ ተጎደ ውሉድ ኣሎ ማለት እዩ ሰብኣይ ኣብ ሓደ ኩርናዕ ኮይኑ ይቕንዞ ሰበይቲ ካብ ካሊእ ኩርናዕ ኮይና ትቕንዞ ኣብ ገሊኡ እውን ኣካላዊ ማህሰይቲ ኣሎ ይጓዳድዮም ፊዚካል ኣቢዩዝ ኣሎ ኢሞሽናል ጥራይ ኣይኮነን ስኒት ስለዘየለ ቁጠባዊ ማህሰይቲ እውን ኣሎ ስለዘይረኽቡ ይኮነን ግን ንኳሎም ብዙሕ ስለዝኾነ በብዝደለይዎ ስለ ዘጥፍእዎ ቁጠባዊ ማህሰይቲ ኣሎ መወዳእታ እውን ንውልዶም ይጎዱ እዮም እሶም ስለ ዝተጎዱ ስለዚ ክህልወና ዘይግብኦ ሓዳር ኣልዩ እንተደኣ ኮይኑ ሰብኣይን ሰበይትን ዝበኣስሉ ሓዳር ይክህልወና ዘይብሉ እቲ ራብዓይ ሓዳር ሰብኣይን ሰበይትን ዝዝትይሉ ሓዳር ኢና ንብሉ ሰብኣይን ሰበይትን ዝዝትይሉ ሓዳር ክልቲኦም ንፍቓድ ኣምላኽ እተሰዓሩ እዮም ሪኢኹም ክልቲኦም ዝሰዓሩ ይኮኑ ክልቲኦም እተሰዓሩ እዮም ንፍቓድ ኣምላኽ እተሰዓሩ እዮም ክልቲኦም ንመትከላት ሓዳር ዝስዕቡ እዮም መትከላት ሓዳር እንታይ ምዃኖም ድሕራይ ኣብ ስዕብ ትምህርትና ክንመሃሮም እዩ ንሓድሕዶም ዝፋቐሩ እዮም ክብለኩ ከለኹም ዝፋትው ይበልኩን ክትምርዖ ደኣ እዩ ክትፋቶ ዘለካ እምበረይ ምስ ተመርዓኻ ተፋቒርካ ኢኻ ትነብር እንታይ ማለት እዩ ምፍቓር ከምታ ዘለዋ ንብፃይካ ተቐቢልካ ኢኻ ትነብር ከምታ ዘለዋ ከይክልወጥ ከይተፀበኻ ከምታ ዘለዋ ኣምላኽ ኣፍቂሩኒ እንተደኣ ኢለ ከም ዘለኹ ተቐቢልኒ ማለት እዩ ከም ዘሎ ኣብዛ ሰብኣይን ሰበይትን ዝዝትዩላ ቤት ፍልልያቶም እትቐበሉ ሰብኣይን ሰበይትን እዮም ደሎ ከሳ ሰበይቲ ኣነ ሰብኣይ ኣነ ውዕየ እሳ ዝሕልቲ እያ ኣነ ኦርጋናይዝድ እየ ንሳ ድሓን እያ ሸለል ባህሊት እያ ናይ ሓባር ዕላማ ኣለዎም ሰብ ቁም ነገር እዮም ማለት ሰብ ቁም ነገር እዮም ናይ ሓባር ዕላማ ኣለዎም ኣብ ኣተሓዛ ደቆም ጥንቁቃት እዮም ኣብ ኣተሓዛ ደቆም ይሳምዑ እዮም ኣብ ኣተሓዛ ትሕዝቶኦም ግሉፃት እዮም ትሕዝቶኦም ክብል ከለኹ ዘጥረይዎ እንተኮይኑ ወይስ ገንዘቦም ማለት እዩ ሚዛኑ ዝሓለወ ኣተሓሳስባ ኣለዎም ፌር ዝኾነ ኣተሓሳስባ ኣብቲ ቤት ኣሎ ምናልባት እዚኣ ዳሕራይ ሓንቲ ካብተን ትምህርትና ስለዝኾነት ሸለል ክብላ እየ ግን ሕጊ ግቡእ ባእሲ ይስዕብ እዮም ሕጊ
ግቡእ ባእሲ ይስዕብዮም ስለዚ ባእሲ ሎ ሓዳር ግን ሕጊ ግቡእ ባእሲ ካሎ ማለት እዩ ነቲ ሓዳርና ንመርሓሉ ኣማን ድበሃል ሓዋለኒ ኣብ ኒውሻትልሲ ክዛወሩ ከይዶም ናብ ስፔን ምስ ሰበይቱን ደቁን ፈታዊ ሰበይቱን ደቁን ካይሱ ሕጂ መዓስ እዮም ሰብኣይን ሰበይትን ባእሲ ዘቋርፁ ክብል ሓቲትኒ ኣነ ኸዓ ሕጊ ግቡእ ባእሲ ዳ ይከተሉ እምበር ባእሲ ኣይቋርፅን እዩ ኢለ መሊሰሉ እሞ ግቡእ ባእሲ ኣለዎ ሓዳር ምክንያቱ ገሊኣቶም ካብቲ ሳሚዖም ሓጢኣት ክገብሩ ብካ ተባኢሶም ሓጢኣት ተሪፉ ዘብል ስለ ዝኾነ ባእሲ ዝዝት እዩ ሰብ ሓዳር ክነግርኩም ባእሲ ዝዝት እዩ ሰብ ሓዳር ሰዓሪ ሰብኣይን ሰዓሪት ሰበይትን የፍሪ ኣይዎን ይበሃሉ እዚ እቲ ቀዳማይ ደረጃ እዩ ብዙሕ ዘይድለ እዩ ግን እቲ ካልእ ነገር ክነግረኩም ኣብ ባእሲ ዝዝት እዩ ሰብ ሓዳር ኣብ መወዳእታ እተሳዕሪ ሰብኣይን እተሳዕረት ሰበይትን እዩ ዘፍሪ ክልቲኻ ኣነ እኮ ተጋጊየ ብዚኣ ኣይትሓዘለይ ኣነ ባ ተጋጊየ ኣይትሓዘለይ ኢልካ ክትወፅእ ከለካ እዚ እዩ እቲ ሓዳር ጥዑም ዝገብሩ ስለዚ ነዘን ዝበልክወን ሓዳር ናይ ዘመንና ሳማራይ ዝገብርን ከለኩ ሰለስተ ሓሳባት ክብሉ ስምዑኒ ቀዳመይቲ ሓዳር ሓዲኦም ሰዓሪ ሓዲኦም ተሰዓሪ ዝኾነሉ ሓዳር ሪኢኹም ወይ እታ ሰበይቲ ወይ እቲ ሰብኣይ ሰዓሪ ኮይኖም ኣለዉ እታ ሰበይቲ እንተደኣ ንግስቲ ኮይና እቲ ሰብኣይ ባርያ እንተደኣ እቲ ሰብኣይ ንጉስ ኮይኑ እታ ሰበይቲ ገረድ ኮይኖም ኣለዉ እዚኣት ሓንቲ እያ ተኻለይቲ ክልቲኦም ዘይተሰዓሩ ኣባይቲ ክልቲኦም እናተባእሱ ዝነብሩሉ ማለት እዩ ክርክር ሓዳር ኣሎ ሳልሳይ ሓዳር ግን ክልቲኦም ዝተሰዓሩ ኣባይቲ ዘለዎ ቤት ኣሎ ሕጂ ካብዚ ንላዕሊ ግዜ ብምሓዝ ምእንቲ ከሸግረኩም ሓዳር ዝተሓዘሉ እታ ሓሙሸይቲ ነጥብና ሓዳር ብከመይ ኢና ክንሕዞ ዝግባአና ዝብላ ክስቕ ኢለ ክሓልፈኒ ምክንያቱ ኣብቲ ካልእ መትከላት ሓዳር ክንጠቅስ ከለና ክንብለን ስለ ዘለና ሓዳር ብፍቅሪ እዩ ዝትሓዝ ብምግዝዛእ እዩ ዝትሓዝ ብንፅህና እዩ ዝትሓዝ ብግሉፅነት እዩ ዝትሓዝ ብላዛ ዘለዎ ምዝርራብ እዩ ዝትሓዝ ኮሚኒኬሽን ማለት እዩ ብሓላፍነትን ብተሓታትነትን እዩ ዝትሓዝ ቀዳምነትካ ብምስራዕ እዩ ዝትሓዝ ኣብዚ ብዙሕ ነገር ክንብል ኢና ደብዳቤኻ ጥራይ ብምንባብ እዩ ዝትሓዝ ኢለ ክውድእ እግዚኣብሔር ይባርኽኩም ያ ኣማን ወደይ ባክቲ ትምህርቲ እግዚአብሔር ይባርክካ ባባ ቆቢት ስለዚ 10 ሚኒትስ ሳላትና እንደሆነ ሓንቲ ሰዓት ክትከውን ቱንዲና ጀሚርና ብናትና ብቴክሳስ ታይም 10 ደቂቃ ንሕቶን መልስን ክንገብር ሕራይ ኣማኒ ሓደ ግዜ እኮ ዝዛርብ ስለዘየለ ከይትዘራረብ ትኽእል ኢኻ ሓደ ግዜ በቃ እንተደኣ ከምዚ ገይረ ክገልፆ ድሓነይ ኩሉ ሓላፍነቱ ዝፍፅም ሰብኣይ ኣድልዩሲ ከይለኣኽክዮ ሒዝልክ ዝመፅእ እንተኮይኑሲ ክትዛረብዮ ኣድላይ ኣይኮነን ኮሚኒኬሽን ግን ክምዕብል ዝግብኦ ነገር ከዓ ስለ ዝኾነ ብዛዕባ ክዛረብ እዚኣ ሓንቲ ፅብቕቲ ነገር እንድያ ኮሚኒኬሽን ኣፀቢቑ ኣድላይ ዊ ኮሚኒኬት ቨርባሊ ብቃላት ኮሚኒኬት ንገብር ኢና ካብኡ ዝሓለፈ ግን ብግብርካ ኮሚኒኬት ንገብር ኢና ሕጂ ንፌበን ውርድ ኢለ ከይደስ ሕቁፍ ተቢልያን ወላ ሓንቲ ከይበልኩ ከማ ኢለ ተተመሊሰን ምፅ ኢለ ኣይ ላቭ ዩ ፌበን ኢለ እንተይለያን ማለት እንድዩ ክልትኡ ፍቅሪ እዩ ዝነግር ስለዚ ሓቢርካ ግዜ ብምሕላፍ ብምብህሃል ጥራይ ኦኬ ዝበሃል ክልወካ እንዲ ፅቡቅ ቅድም እንተደኣ ዝበሃል ስለዘይብልኪ ዘይትብል ሃሊኸ እዩ ፅቡቅ እዩ እንተደኣ ኩሉ ከይበልክዮ ኣማን ወደይ ከምኡ ከኣምኑ እየ መሊእ ኢልካ ሃልዩ ኮይኑ ትዛርብ ዘይገብረኪ ኮይኑ በስ ኦኬ ግን ብሓቢርኩም ግን ይፈልጥ ኢኻ ከምኡ ከም ዝገብር ኣማን ብሓንሳብ ሻይ ክሰትዩ ትኸዱ ብዛዕባ እቲ ክትብልዮ ትደሊኻ ሽዑ ትብልዮ ስለዚ እንተደኣ ገሊኡ እኮ ስድራ ቤትና ደዕበዩና
ሓሳባቶም ዝገልፁ ውሉድ ይገብረና ወይ ከዓ ሓሳባቶም ክገልፁ ዘይክእሉ ውሉድ ይገብረና እዩ ዝዓበናሉ ኢንቫይሮንመንት ብዛዕባና ዲተርማይን ይገብር እዩ ስለዚ ብምክንያት ፅልዋት ባክግራውንድና እንተደኣ ኮይኑ እቲ ዘይንዛረብ ኦኬ ዝዛረብ ኣብ ዘለዎ ጉዳይ ግን ተታሒዝና መፂና ክንዛረብ የለና ፔን ክንገብር የብለና ውሽጥና ምስ ሕቶናን ምስ ስግኣትናን ምስ መጉዳእትናን ክንነብር ፅቡቅ ኣይኮነን ተዛሪብና ክንፈትሖ ንክእል ነገር ሱቅ ክንብል ፅቡቅ ኣይኮነን ስለዚ ግዜ መሪፅና በይንና ኮይና ክንዕለሉ ንክእል እዩ ይርዳ ሓፍተይ ገለ ምክንያት ኣሎ ድኾን ይኸውን ቅድሚ ናብ ማትያስ መኻደይ ገለ ምክንያት ይህሉ ድኾን ይኸውን ሰባት ዝበሃል ከለዎም ከይበሉ ዝኸድሉ ወይ ከይገለፁ ከይገለፃ ዝነብራሉ Thank you. زي مزرابسي وبزح مجلسي عندي دلوا حتى جن كوا بعلخات غصاب بالكاس أنا خا مجاب حوي مستي الحربايتنا تعبابيانا ناين سنتنا تمكرو بغت تايز تحس حجي أف سايكولوجي أبنا سن البنا خان تايلوم يقال سوسي زي مزراب كن عب خلنا حدا خابتي كم كوبي ميكانيزم أمرنا زتكملوا ميلاي مالتي حج انتي خون انت دعا اتي زبهالنا زتبهالنا زنقرنا زلو زربا كاب عقمنا نلعلي اندحر كوينو ويكا ناب باسي ناب قويكي ناب زي مسمع زمرحنا اندحر كوينو اتي أمرو انتي يترسي بقى شات داون خون بالسق سي ملسي يهب مالتي حجي بسق ملسي يهب حجي أب كم زع عينة كبابي ويكا فاميلي جزا اندحر عبيخة ولا دحراي later in lifeون بقى حسابك تجلس ويك تزاربسي زتأثر كذا تحس كأخذ خون حجي كتعب خلخا نتي زنبرك بالدهوتات كوب كتقبر سلازلكا زتريو عينة ميكانيزمي مالتي بزح جزيخا مسناي سمع له ده يا نتصور اوكي بزح جزيخا انت ايو كم زي بحسيروس كاب عقمنا نلعلي زخونه كونتات كقطمنا خلو إناهم نقبر مالتي حجي مس تروماتيك عينة experience هون يتحازي بتناي سنلبونا مالتي حدا جزيتناي تروما تمكرو كمزي نايقدنا يكونن عبيتي ويكا حدا جزي زقات أما قلق خون ولا قايقي خون خلي أفت جزا ويكا أفت خباب دعبنا اللون بأس عينة ندعي أما شساب إرشاد دعبنا خا نفلطو إنا كمزي نارقوا I don't know ناساتكم ما يفلتن بأس زي بلو خبابي زي عبي دارقا يبلنا نكبلي دفر كم نبر عينة زقصرلو دحر بايتات كزبل زمصانا ካብኡ ዝመፀ ንዕኡ ክብድስ ኢሉ ደጥሪዮ ሓደ ካብቲ ኮፒ መካኒዝም ማለት እዩ በቲ ናይ ስነልቦና ክግለፅ ከሎ ثانك يو ردا حفتي ورجة حفتي أبتي ريتو ندير إيسي يردا ورجة إلومو ورجة حفتي أكلت بعلو من النتناسي እጂ ተባኢስካ ኣይዋፃእካን እዩ ተዛሪብካ ትፈትሖ ሽግር የለን ኢሉ ሓሲቡስ ሱቅ ይመርፅ ኦኬ እዚ ከዓ ካብቲ ሕሉፍ ተመክሮ ዝተጠሪኽ ክኸውን ይኽእል እዩ ኢላሞ እዚኣ ፀቢቕና ክንመሃረላ ኢና ወሲዲ ኣለኹ የወርዳ ሓፍተይ እቶም ክሳብ ሕጂ ክንሰምዕ ንፀናሕና ሼር ክንገብሮ ኢና ነዚ ቪድዮ እዚኡ ምስ ኣኸለ ማለት እዩ ብማእዘር ሰማይካ ከመሓላልፉ እዮም ኣብ ሙሉእ ኤርትራ ማለት እዩ ስለዚ ሼር ግበሩሎም ክጠቕሞም ንዝኽእል ሰባት ላይክ ግበርዎ ከዓ ነዚ ቪድዮ ሳብስክራይብ ከዓ ግበሩ ናብዚ ቻነል ቤተ ተስፋ ዝብል ማለት እዩ ሕጂ ናብ ዝቐፅል ክንከይድ ንኽእል ኢና እግዚኣብሔር ይባርኽኩም ሎም ለይቲ ስጋዕ ዝመፅእ ዘሎ ቀዳም ጎይታ ይባርኽኩም
አሜን አሜን። ብሩክ ለይክ እግዚአብሔር ባረኩም ብሩካትኩም። ቴንክ ዩ ባረኩ። Thank you.